ሰላም አምላክ ንዓኻትኩም ይሁን። እዚ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ብሃዋርያ ሕነሽም ኢትዮጵያ ዝቐርብ ዝሃንፅ ዘነቓቕሕ ቃል ኣምላኽ እዩ። ነዚ ሰሚዕኹም ከም እትባረኹ እምነት ኣሎና። ሰላም ንዓኻትኩም ይኹን ቅዱሳን እግዚኣብሔር ህዝቢ። ሎም መዓልቲ እንርእዮ ቓል ሸኽም ምሽካም ስራሕና ኣይኮነን ድብል እዩ። እግዚኣብሔር ይመስገን። መበገሲና ማቴዎስ 11:28 ኣይቲንክ እዚ ፖፑላር ቨርስ እዩ። መብዛሕትና ንፈልጦ ኢና። ናብ መድሓን ድመፃናሉ ምዕራፍ ክፍሊ መፅሓፍ ቅዱስ እዩ ይመስለኒ። መብዛሕትና እውን ግን ናብቲ ዓሚቑ ሓሳብ ንኽድ። ከምዚ ይብል፣ ኣቱም እትፅዕሩ ፆር ዝኸበደኩም ናባይ ንዑ ክዕርፈኩም እየ። ኣርዕተይ ቀሊል ፆር ይፎክስ ካባይ ተምሃሩ ነፍሶም ክዕረፍቲ ክትረኽቡ ኢኹም። እዚ ቓል ብምስማዕና ማለት እዩ በዚ ቓል ተፀዊዕና እዚ ቓል ተነጊርናን ተበሲርናን ብሓደ ኾነ ብክልተ ብሕልሚ ኾነ ብራእይ ብግልፂ መፂና ናብ ቤት ኣምላኽ ትዝክሩ ተደኣ ኾንኩም ማለት እዩ። እዚ ቓል ሊተራሊ ድወሰድናዮ ኣዋሳስዳ ከምኡ እዩ ተሓቂ። በቃ ሸኸመይ፣ በቃ ፆረይ፣ በቃ ልዕሊ ዓቕመይ ዝኾነ ነገር ኣረኪበይ እሱ ይሓልፈለዩ ይሽከመለዩ ዝብል ምርዳ እዩ ነይርና። ከምኡ ከዓ እዩ ይመስለኒ ነዚ ዳዊት ብድሓን ሓጎስካ መለሰለይ ምንስ ክድሕን ከለኹ ዝነበረና ሓጎስ መለሰለይ ዝበሎ ቀሊልን ፅቡቕን ፖዘቲቭ ምርዳእና ማለት እዩ። ሓደ ግዜ ይዝክረኒ ኣብ ከተማ ሰንዓፈ ወንጌል ኣገልግልና ማለት እዩ ኣብ ሓደ ዓብት ኣባ ክርስቶስ የሱስ ከም ግሊ መድሓን እዮም ተቐበሉ ሰባት ነይሮም። ምስኦም እንዳተንቀሳቐስና ብጣዕሚ ዓብ ጎቦይ እንዳወረድና ከለና ሓተኻቶም ሓደሽቲ ነፍሳት ሓደ እንታይልና በቃ እግዚኣብሔር ነገርና ሲሓልፎ እዩ ንምንታይ ቀስ ኢልና ምውራድ ድልና ዘሊልና ተወረድና ውስ ኣይንስበርኒ ንኣምላኽ ሓልፎ ኢልና ኣብቲ እዋን እቲ ዝነበረ ሙቆትን ምርዳእን ሕጂ ብሰብ ኣይትረኽቦ እንትኸውን ንምንታይ እየ ግን ከምፅ ደልየ ሕጂ ናልባብ ጥበብ ዝጎደሎ እምነት ደይምሃሩን ክኸውን ይኽእል። በቲ ሓደ ግን እቲ በቃ እግዚኣብሔር ናትና ሸኸም ይሓልፎ እዩ ድብል ቅኑዕ ምርዳእ ፖዘቲቭ ምርዳእ ዝነበረና ግዜ ኣስተውዕሉ ፆርና ኣራጊፍናዮ መፂና ናብ ቤት ኣምላኽ ኤቭሪቲንግ ቀናዕና ፀቢና ከምኡ ከዓ እዩ ተሓቂ። ከምዚ ድበለ እግዚኣብሔር ንመስል ግን ክሪኦ ከለኹ ትጉዕዞና ክሳዕታ ጎይታ ኢየሱስ ትቕበሉ ካብ ዓለም ክፍኣትኩም ነብርኹም ኣንካራር የለኹ ኣብዚኣ ፀርኩም ተሸ ካብዚኣ ንንዮ ግን ስሬኻ ውፃያ ዝበለና ንመስል ተሸኸም ብዘሎ ሕጂ ምልስ ኢልኩም ርእዩ ብሂወትና ምልስ ኢልኩም ርእይዎ ሕጂ ዘለና ሸኸም ርእይዎ ተሸክምናዮ ሸኸም ረእይዎ ናይ ህወት ኣሎ ናይ ፋሚሊ ኣሎ ናይ ቆልዑ ኣሎ ናይ ስራሕ ኣሎ ናይ ትምህርቲ ኣሎ ናይ ጥዕና ኣሎ ናይ ኣገልግሎት ኣሎ በቃ ተጣናኒግና ብሸኸም ሓንቲ ናብ ኣምላኽ ኣይረከብና ንስትል ገና ኣለና ከምኡ ግን ኣይነበረና ጎይታ ክንቅበል ከድና ከምኡ ይነበረን። እግዚኣብሔር ግን ናይ ትማል ኣምላኽ ናይ ሎሚ ኣምላኽ ስለ ዝኾነ ንዑ ድበለ ብመጀመርያ ፀርኩም ኣራግፉ ዝበለ ብክርስቶስ ምልስ ኢሉ ኸ ቀዳማይ ጴጥሮስ 5:7 ቀዳማይ ጴጥሮስ 5:5-7 እንታይ ኢሉ ንሱ ይሓልየልኩም እሞ ሸኾምኩም ሓልየትኩም ፆርኩም ኣራግፍዎ ኣራግፍዎ እስትል እምበኣር ተፃዊዒት ሓደ እዩ ማለት እዩ። ክርስቶስ ክትቅበል ከለኻ ተራግፎ ድሓር ተሸኪምካዮ ትኸይፆር የለን ዋላ ሕጂ ኣራግፎ እዩ። ንምንታይ እዩ እግዚኣብሔር ከምኡ ገይሩ እንተይልና ወዲ ሰብ ኣብዚ ዓለም ሸኸም ናይ ምሽካም ጉልበት የብሉን ወዲ ሰብ ዘጋጥሞ ቻለንጅስ ክሽከሞ ኣይክእልን እዩ። ሸኸም ክንሽከም ዘይንኽእል ሰባት ምዃንና ሸኸም ንክንሽከም ዲዛይን ከም ዘይተገበርና ርኢና ኣሎ ባዕሉ እግዚኣብሔር ተሰራሒ እንታይ ኢልና ኣራግፍዎ ጥራይና ባይሉ ኣራግፍዎ ዳስዋይ መዝሙር 55:11 ፆርካ ናብ እግዚኣብሔር ኣራግፎ ኢልካ ንሱ ከዓ ክድግፈካ ኢልካ ርኢኻ ናብ መን ፆርካ ኔርካሲ ናብ መን ኣራግፎ ናብ እግዚኣብሔር። እዚ ማለት ሓደ ረፋዕ ንብሎም ነርና ቀደም ምሽ ኣብ ዓድና ዘራርባ ሊተራሊ ዘራርባ ተሸኪሞም ፀኒሖም ጎቢጦም ፀኒሖም ከይዶም ወይ ናፍታ ሚዛን ይድርብይዎ ወይ ንኻልእ ሰብ ይብዎ ወይ ናብቲ ክራገፎ ዝግባእ ይራግፉ ብካልእ ኣዘራርባ ናብ ድሽከሞ ኣካል የራግፉ ምልክቱ ኸ ዕርፍ ይብሉ ቅንዕ ይብሉ ይሕጎሱ ይዛረቡ ይዕድሉ ይበልዑ ይሰትዩ ኣብ ስራሕ ሪላክስ ይገብሩ ማለት እዩ። ተሸኪሞማ ከለዉ ግን ክዛረቡ ኸይክእሉን ክዕልሉ ኸይክእሉን ኣንደበቶም ይኳላለ ፍርሃፅ ኣለዎም ድኻም ኣለዎ መዓስና ንዕርፍ እዮም ዝብሉ ጴጥሮስ ከኣታ ይብል ኣሎ እግዚኣብሔር ጴጥሮስ ገይሩ ኣራግፎ ከም ትርክዕ ናብ ሚዛን ናብ ካልእ ሰብ ወይ ናብ ድራገፎ ድራግፎ መዝሙር 55:11 ኢሉ ሸኸምካ ፆርካ ናብ መን ድሽከሞ ኤርያ ኣሎ ኢሉ እግዚኣብሔር ድበሃል ናብ ኣራግፎ ኢሉ
ስለዚህ እግዚአብሔር ሸኻም ተሸካማይ አኔ ይብላሉ ባሉ አንስፎር ወይድማ ሐላፍነት ድወስዶ አኔ አረከበን ግን ይብላሉ ደረከብ ናይን መስልን እምንብል ደልና ናይን መስል ፍጹ ባዓልናና ሸክምን ያደለና ስቲል ኮይድ እግዚአብሔር ዘርጋ ሐይተን ቀበለው ለት ሸኻም ባዓልናኸ አቦይከ አባሐጎይከ ዘመደይከ عليتك تمرتيك سرحيك بزحات نبلوم نجر علينا داويت كوميل مزوريت اسران حدن ردييتي سي انا بخران طموت كيلو اخران غوبوني عدنا يكون انت ايو سبا سلطان شمدلوم حبت دلوم كيلاتات تالنتد بيرسنز طميتوهم كنتو قينو تاريخو جديد لو مغزى ابير ايدو زرك حلكالو اركبن نتشخم لكالو اركبن بدي صوركو نسكي قنع بلسكي تنقساس ريلاكس جبرسكي قال اينت بي ዳ ስለ ምርካብ ዘአበና ሳዕቢሩ ካልአይ ጭንቀት አለና ጭንቀት አለና በሐፈሻ ዛረብ ተዘለኹ መንፈስና ጭንቀት አለ ደይኮነ በሐፈሻ ግን ንጭናቅ ደቀ ሰባት ንጠራጠር ንፈርህ ጸልማት ኮይ ይረአን ይነዋት አረከብናዮን አረኪበዮ ባንብሎ ካብ ተክር ምርካብ ተተኸው ሪላክስ ምገብርና ነርና ነግሮኩም ከእቲ ጾር ደፋ ዓለ ጸዋዕኩ አንተ ወይ ምሰረከቦ ምቕንዑ ረአዮ ምስሓቁ ረአዮ ምጽዋት ረአዮ ምብሉዕ ምስቱ ረአዮ كم ديرك كم ناخ نقراكم تنبرك احنا هنا حزنا يعني كنا كنت تسكل لنا من شنقت انا نملس نبيت خريستيان من شنقت انا نخيد من شنقت انا نملس كم ديرك كم نايو وان داي حنا تبهلكم منيره حنا مالتو كنقتيا عمت عمت اكو تخيد لو طقن يلا دركبتو مسلمبر حزاتو يا شنقت نملس اندغنا خاتب كنديك تعزم زمي اكو يلو كندي تغرو روميا كمي اتبل كو يلو مشرشو الي በከዛት ያትምለስ ዋን ዴይ ግን ኤልክሳ አድግረ ማለት አረኪባቶስ ትንቢታይ መጻን ህልሚ መጻን መላእኻይ ትራያን አብት ከተማሲ ህጉስት ኾይና ሰብክ ሳዕዝ ደንጾ ብለካሉ እንተ አረኪባክሳ ዘማ ወላ ሐደ ታይዳ አረኪባቶ ሐቀኛ መርካብ አረኪባቶ ሎም ማዓልቲ ብለኩም አለኹ አብ ህብረተ ሰብና አብ ቤተ ሰብና ደረከቦ ሰብ ምልክት ሪኹሞ ህጉስ ሰብታ ኾይኑ ይጭና ወላ እንዳገልገሉ ኹሉ ጎጹ ተኾይኑ ዝቀያየር ተልኩም ደረከቦ ነገር አለው ብለካሉ ደረከበስ ቅንዕ ምስበለዩ ፍሽኽ ምስበለዩ ሕጉስ ምስበለዩ ኣረኪብካዮ ዲኻ ወይስ ብጉልበትካን ብፃዕርኻ ንኻ ትኸይድ ደለኻ ብኽእለትካ ኢኻ ትዋፅኦ ትኸይድ ደለኻ እንታይ ወልፊ እዩ ደለካ እንታይ ናይ ሓጢኣት ልምሚድ ደለካ እንታይ እዩ ተደጋጋም ብለይትን ቀትሪ እንደፀግመካ ንሰብ ዝሓበርካዮ ናብ ኣደባባይ ድወፀን ወይ ቡሽ ሳቀየል ደለኻ ኣረክቦ ንዶ ኣረክቦ ከምኡውን ረአ ጎይታ እዚኣ ተፀግመኒላ ኣብቲ ፀጋ ኣረክቦ ኣብ ምሕረት ኣምላኽ ኣብ ኢድ ኣምላኽ ኣብ ፍቕሪ ኣምላኽ ኣረክቦ ተመለስ እንጆይ ግበር ስኻ ሰሓቅ ሸኸም ተሸከማ ያኮን ጋንካ መጀመሪያ እውን ኣብደይ ቦታኻ ኢኻ ፀኒሕካ ኣብደይ ስፍራኻ ኣብደይ ዓቕምካ ኢኻ ፀኒሕካ ደጋጥመና ቻለንጅስ ክንሽከሞ ይንኽእል ኢና ተረካቢ ኣካል ግን ኣለና ሽሙ እግዚኣብሔር ይበሃል ይብል ኣለኹ እስኪ ነመስግን ደድሕረይ ኣቦ የመስግነካ ኣለኹ ጾረይ ፀውር እቲ ኣብ ፀፅባሕ ሃላሎያ መዝሙር 8 ኣብ ፅባሕ ጾርና ዝፀውር ኢሉ ውይ ውይ ኣተራእይዎ ተቓል መዓስ ሎሚ ጥራይ ከበድቲ ቀለልቲ ይኮንስ ጽባህ ናትና ሸኸም ወይ እጽበይ ካሎ አራግፎ እንጆይ ግበር ስሙ ይባረኽ ኢሉ ዳዊት አቦ አመስግነካ ክብሪ ኩሉ ንዓኻ ይኹን ኣብ ትኽክለኛ ስፍራ ኣይጸናሕናን ሸኸምና ክንሽከም ጸኒሕን ሕጂ ግን ናባኻ ናብ ኢድካ ናብ ጸጋኻ ኣቢልና ንስንድዎ ኣለና ሪላክስ ንገብር ኣለና ንሕጎስ ኣለና እልል ንብል ኣለና ይ ተመስገን ኢየሱስም በዚ ዝፀኒሐ ቃል ኣምላኽ ከም ተባረኽኩም እናኣመና ከምዚ ዝኣመሰለ ዝተፈላለየ መንፈሳዊ መደባት ክትከታተሉና ብመንገዲ ዩቱብ ዝፍኖም ብቐሊሉ ንምርከብ ኣፖስትል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀይሕ ምልክት ጠውቑ ከምኡ ውን ብመንገዲ ፌስቡክ ኬብሮን ኢንተርናሽናል ኣፖስትሊክ ሚኒስትሪ ኢልኩም ብምእታው ክትስዕቡና ወይ ድማ ፈለው ክትገብሩና ከም እትኽእሉ ንሕብር ብኣካል ንኽትበፅሑና እትደልዩ ድማ ኩሉ ግዜ ዓርብን ቀዳምን ድሕሪ ቀትሪ ሰዓት 4 ዝጅምር ናይ ትምህርትን ፎስን ምንጋፍን ትንቢትን ክትካፈሉ ኣድራሻና ሃጋሉንስጋታ 9 ስቶኮልም ስዊድን እዩ ቁፅሪ ቴሌፎን 07-39-23-17-75 እዩ ከምኡ ውን 07-39-31-68-03 ንስኻትኩም ብሩኻት ይኹም።